ሰላም ተኸታተልቲ ፕሪቲ ቦይ ቢኒ፣ ሎማዓንቲ ብዛዕባ ፎቶሾፕ ክንመሃር ኢና። ፎቶሾፕ ቤዚክ ነገሩ እንታይ ይመስል ምስ ሶፍትዌር ሌላ ክንገብር ኢና። ኣዶቢ ፎቶሾፕ ይበሃል። ቱ ማች ፓወርፉል ናይ ግራፊክስ ቱል እዩ። ኣብዚ ሕጂ እዋን ፖስተራት፣ ናይ ዌብሳይት ዲዛይናት፣ ግራፊክሳት ኩሉ ዝስርሐሉ ፕሮፌሽናል ዝበሃል ኣድቫንስድ ሶፍትዌር እዩ። ነቲ ሶፍትዌር ካበይ ዳውንሎድ ከም ትገብሮ ብታሕቲ ሊንክ ክገድፈልኩም እየ። ሶ ንኽፈቶ ማለት እዩ። መጀመርያ ፎቶሾፕ እዚኣ እያ፣ PS ትብል ክሊክ ንገብራ። ባይዘወይ ካብ 2013 እንድሓር ዘሎ CC ይበሃል። ቅድሚ እኳ CS5፣ CS4 ገለ ይበሃል ነይሩ። ቅድሚ ድሕሪ 2013 ግን ፕሮፌሽናል ብዝኾነ ወይ CC ተባሂሉ መፂኡ ኣሎ። በብዓመቱ ከዓ ዝተፈላለዩ ኣፕዴታት እንዳገበረሉ ኣሎ ክሳብ ሕጂ ማለት እዩ። ስለዚ ናይ መጀመርያ ፍሮንታል ፔጅ እዚ ይመስል ከፊቱልና ኣሎ። ሶ ኩሉ ግዜ ክመፅእ ከለና እዚኣ ፊት ንፊት ትመፀልና። ስለዚ ክሬት ኒው ክንብሎ ኣለና ማለት እዩ። ክሬት ኒው ማለት ካንቫስ ምኽፋት እዩ። ካንቫስ ማለት ናይ ግራፊክስ ንሰርሐሉ ቦታ ማለት እዩ። ስለዚ ክሬት ኒው ንበሎ። ከፊቱ ኣሎ። ኦፍ ኮርስ ሕጂ ብዙሕ ነገር ኣሎ ኣብዚ፣ ብዙሓት ነገራት ኣብዚ ፍሮንታል ፔጅ ኣሎ። ሶ ንኣብነት ሪሰንት ዝብል ኣሎ። ሪሰንት ማለት ቅድሚ ሕጂ ኣነ ዝተጠቀምኩሉ ማለት እዩ። ሴቭድ ዝብል ኣሎ። እዚ እውን ቅድሚ ሕጂ ዝተጠቀምክዎ እዩ። ካብዚኣ ካብ ፎቶ እንድሓር ዘላ ግን ትመፅላ ማለት እዩ። ካብ ፎቶ እንድሓር ዘላ ግን ዝተፈላለየ ፕሪሴታት ኮፍ ኢሉ ኣሎ። ፕሪሴት ማለት እቲ ንስኹም እቲ ግራፊክስ ንሰርሐሉ ንጥቀመሉ ቦታ ብዝተፈላለዩ ሳይዝን ቅርፅን ተቐሚጡ ኣሎ ማለት እዩ። ንኣብነት ከምዛ ትሪእዎ ዘለኹም ዲፎልት ፎቶሾፕ ሳይዝ ዝብል ኣሎ፣ 7 ብ25 ዝብል፣ ላንድስኬፕ ዝብል ኣሎ፣ ላንድስኬፕ፣ 4 ብ6፣ ፖርትሬት፣ ብዙሕ ዓይነት ግራፊክሳት ኣለዎ ኣብዚ ማለት እዩ። ሶ ኣብ ፕሪንት ክንመፅእ ከለና እውን ዝተፈላለዩ ንፕሪንት ዝጥዕማ ናይ ፕሪንት ሳይዝታት ኣለዎ። ንኣብነት ሌተር ዝብል ኣሎ፣ ሌጋል፣ ታብሎይድ፣ A4፣ A6፣ A5፣ ዝተፈላለዩ ዓለም ለኻዊ ዝኾኑ ናይ ፕሪንት ሳይዛት እዮም እዚኦም። ሶ ኣብ ኣርት ኢሉስትሬሽን ተመፂና ኸዓ ንኣርትን ኢሉስትሬሽን፣ ኣርትን ግራፊካል ነገር ንሰርሕ ተኾይና ባይ ዲፎልት ወይ ከዓ እቲ ልሙድ ዝተቐመጠ 1000 ብ1000፣ 2000 ኣሎ። ፖስተር ዝብል ኣሎ፣ ፖስት ካርድ፣ ዝተፈላለዩ ዓይነት ኣሎ። ዌብ ዝብል ኣሎ፣ ኣብዚኣ ትሪእዎ ዘለኹም ዌብ ከዓ እዚ ዌብሳይት ዲዛይን ዝግበር ናይ ዌብሳይት ማለት ናይ ኦንላይን ፔጃት ማለት እዩ። ናይ HTML ፔጅ ብግራፊክስ ክስራሕ ከሎ ኣብዚ ብፎቶሾፕ ይስራሕ እዩ። ሶ ናቱ ዲዛይናት ከዓ ኣቀማምጣ ናይ ዌብ ኣብዚ ኣለኩም፣ ዌብ ስሞል ገለ ዝብል። ናብ ሞባይል ከዓ ተመፂና ኣሎ ብኣይፎን X፣ ኣይፎን 8፣ 7፣ 6 ብዝተፈላለየ ዓይነት ናይ ሞባይል ዲዛይናት ኣብ ሳይዝ ተቐሚጡ ኣሎ ብስክሪን ዲዛይን ማለት እዩ። ሶ ናብ ፊልም ኤንድ ቪዲዮ ክመፅእ ከለና ከዓ ኣሎ ኣብዚ HDTV ዝብል ኣሎ፣ 1080፣ 720 ስታንዳርድ ዴፊኒሽን፣ 1080፣ 4K ኣሎ፣ ዝተፈላለዩ ዓይነት ኣሎ። ስለዚ ንሕና ንጥቀም ሎማዓንቲ ኣነ ብወገነይ ባዕለይ መሊአ ክጥቀም ደልየ ኣለኹ ብናይ ባዕለይ። ሶ ናብዚኣ ክንመፅእ ኢና ማለት እዩ ናይ ባዕልና ንምእታው። ዊድዝን ሄይት ዝብል ኣሎ ኣብዚ፣ ፕላስ ሪዞሉሽን ዝብል ኣሎ፣ ፒክስል ፐር ኢንች፣ ከለር ሞድን ባክግራውንድ ኮንተንትስ ዝብል ኣሎ ኣብዚ ማለት እዩ። ሶ ናብ ዊድዝ ንምፃእ። ኣብዚ ዊድዝ ምስ መፃና ብጎኒ ፒክስልስን ኢንችስ፣ ሴንቲሜትርስ፣ ሚሊሜትርስ፣ ፖይንትስ ኤንድ ፒካስ ዝብል ኣሎ። ንሕጂ ብፒክስልስ ንግበሮ። ስለዚ ኣነ ፒክስልስ ገይረ ኣለኹ። ንኣብነት ናቲ ኣነ ክመልኦ ዘለኹ 33 40 ናብ እቲ ዊድዝ ማለት እዩ። እቲ ስፍሓት፣ እቲ ቁመት ከዓ ናብ ሄይት ንመፅእ እሞ 21 60 ኢለ ኣለኹ ማለት እዩ። ሶ ሪዞሉሽን ከዓ ፒክስል ፐር ኢንችን ፒክስል ፐር ሴንቲሜትር ዝብል ኣሎ፣ ክልተ መማረፂ ኣሎ። ሶ ናተይ ፒክስል ፐር ሴንቲሜትር፣ ብዝያዳ ብኢንችን ክትጥቀሙ ትኽእሉ ኢኹም፣ ግን ካብ ኢንች ብዝያዳ ብሴንቲሜትር ተሰሪሕኩሞ ሃይ ሪዞሉሽን ወይ ከዓ ሃይ ኳሊቲ ግራፊክስ ኢሜጅ ይህልወኩም ማለት እዩ። ሶ ፒክስል ፐር ሴንቲሜትር ንበሎ። ድሕሪኡ 300 ንገብራ እዚኣ ማለት እዩ። ናብ ከለር ሞድ ክንመፅእ ከለና ቢትማፕ ዝብል ኣሎ፣ ግሬስኬል ኣሎ፣ RGB ከለር፣ CMYK ከለር፣ ላብ ከለር ዝብል ኣሎ። ስለዚ ንሕጂ ንሕና ንጥቀሞ RGB ከለር እዩ። እዚ ቢትማፕ ዝብል ናይ ፕሪንቲንግ እዩ። ዋላ እዚ ግሬስኬል ዝብል ናይ ፕሪንቲንግ ከለር እዩ፣ ንፕሪንት ዝጥዕም ማለት እዩ። CMYK ን ከምኡ። ሶ ንሕና RGB ከለር ክንጥቀም ኢና። RGB። ካብኡ ቢት ኣሎ፣ 8 ቢት፣ 16 ቢት ኤንድ 32 ቢት። ሶ ናይ 8 ቢት ከለር ይደልየ። ስለዚ 8 ቢት ክገብሮ ኣለኒ። ባክግራውንድ ኮንተንትስ ዝብል ኣሎ፣ ከለር ይብለኩም፣ ከለር ኢኹም ትመርጹ ኣለዉ። እዚ ዋይት፣ ብላክ ፕላስ ባክግራውንድ ከለር ዝብል ኣሎ። ስለዚ ተደሊኹም ኣብዚ ተንኪፍኩም ድላይኩም ከለር ክተእትዉ ትኽእሉ ኢኹም። ኣነ ግን ጻዕዳ ክኾነለይ ስለ ዝደለኹ ካንስል ኢለ ኣለኹ። ስለዚ በቲ ዘለዎ ኩሉ ሬዲ ኮይኑለይ ኣሎ፣ ኣዳልየ ኣለኹ ማለት እዩ። ስለዚ ክሬት፣ ኣይ ቲንክ ክሬት። ሕጂ ከምዛ ትሪእዋ ዘለኹም ከምዚ ዓይነት ምስሊ ዘሎ ጻዕዳ ቦታ፣ ባዶ ቦታ መፂኡለይ ኣሎ ማለት እዩ። ስለዚ ጻዕዳ ቦታ እዚ ካንቫስ ይበሃል። ግራፊክስ ንሰርሐሉ ፕሌስ እዩ ማለት እዩ፣ ቦታ ማለት እዩ። ስለዚ ዙም ኣውትን ዙም ኢን ክትገብሩ ተደሊኹም እዚኣ ተጠቂምኩም ክሊክ ጌርኩም ዙም ኣውት፣ ተደሊኹም ከዓ ኮንትሮል ሒዝኩም ኣብ ኮምፒውተር ኣብ ኪቦርድ ኮንትሮል ፕላስን ኮንትሮል ማይነስ፣ ኮንትሮል ፕላስ ኮንትሮል ማይነስ፣ ዙም ኢን ዙም ኣውት ማለት እዩ። ሶ እዚ ትሪእዎ ዘለኹም ቦታታት መጀመርያ ሌየርስ ይበሃል። እዛ ቦታ እዚኣ፣ እዚ ብታሕቲ ዘሎ፣ እዚ ባክግራውንድ ዝብል ጽሑፍ ዘሎ ሌየርስ ማለት ሌየራት ዝቕመጠሉ ቦታ ማለት እዩ። ሌየር ማለት ገጽ ማለት እዩ። ብናይ ተፈጥሮ ሕጊ ከምቲ ንፈልጦ ኩሉ ግዜ ፊት ንፊት ዝኾነ ነገር ይረአ ማለት እዩ። ሶ ፊት ንፊት ዘሎ ነገር ኩሉ ግዜ ይረአ እዩ። ስለዚ ናይ ሌየሪንግ ቴክኒክ ከመይ ከም ዝኾነ ከርእየኩም እዩ ማለት እዩ። እሺ፣ እዚ ትሪእዎ ዘለኹም ኣድጀስትመንት ይብል። ዝተፈላለዩ ኣድጀስትመንት ትሪእዎ ዘለኹም ብራይትነስ ኤንድ ኮንትራስት፣ ሌቭልስ፣ ከርቭስ፣ ዝተፈላለዩ ዓይነት ናይ መስተኻኸልቲ ቱላት ኣለዉ ኣብዚ። ስለዚ ንመጀመርያ እስከ ብምንታይ ንጀምር? ኣብዚኣ ትሪእዋ ዘለኹም ቱል እዮም፣ ናይ ሼፕ ቱል ይበሃል። ናብዚኣ ንምፃእ እሞ ከምዚ ትሪእዎ ዘለኹም ስሉስ ኩርናዕ፣ ከቢብ፣ ኣርባዕተ ኣንግል፣ ብኩሉ ዓይነት ቅርፅታት ኣሎ። ስለዚ ኣነ ንኣብነት ከቢብ እየ ደልየ፣ ኢክሊፕስ እዛ ማለት እዩ። ኢክሊፕስ ንመርፅ እሞ ካብኡ ከለር ረብ ዘሎ ባክግራውንድን ፎርግራውንድ ዝብል ከለር ከዓ ንምረፅ። ከለር ኣነ ደልየ ዘለኹ ከምዚ ዳርክ ዝኾነ ማያዊ ሰማያዊ ማለት እዩ። ንኡ ተንኪፈ ኣለኹ። ሶ ኦኬ ኢለ ኣለኹ። ሽዑ ከቢብ ንምርካብ ክሊክ ንገብር። ክሊክ ጌርና ከይለቐቕናዮ እስካብታ ንደልያ ከቢብ ንገብራ ማለት እዩ። ያ፣ ከቢብ ኮይናትና ማለት እዩ። ሶ ፕሮፐርቲስ ኣብዚኣ መፂልና ኣሎ። ናይታ ከባብ ሕጂ ዝሰኣልናያስ መግለፂ ማለት እዩ። ትክክል ድዩ ትክክል ኣይኮነን ማዕረ ንማዕረ ኣብዚኣ ንሪኦ፣ ዊድዝን ሄይትን ማለት እዩ። ስለዚ ትክክል ኣይኮነን። 1448 ፒክስል ብ1077 ፒክስልስ እዩ። ስለዚ ማዕረ ክኸውን ኣሎ። እዚ እዚኣ ምስቲያ ማዕረ ክትኮነልና ምእንተን 48 ንብላ። ምስዚያ ማዕረ ንምግባር ማለት እዩ። ማዕረ ቁመትን ማዕረ ሳይዝ ክህልዎ ማለት እዩ። ምስ ወዳና ኣብዚኣ ክሊክ ንገብር። ሽዑ ተስተኻኺላ ማለት እዩ። ምስ ወዳና እዚኣ ክሊክ ንገብራ። ያ። ሽዑ ኩሉ ግዜ ምስ ወዳና ናብ ሙቭ ቱል ኢና ንመፅእ፣ እዚኣ ንትንክፍ ማለት እዩ። እዚ ከምዛ ትሪእዋ ዘለኹም ስኢልና ኣለና፣ ግን ቦታ ኣይመረፅናለን። ቦታ ነትሕዛ ኣብዚኣ ንግበራ እሞ ቁሩብ ከዓ ሳይዝ ንቐንሰላ። ሳይዝ ማለት ዓብያት ኣብቲ ስክሪን፣ ስለዚ ንምቕናስ ንኣኻ ኮንትሮል T ንገብር ማለት እዩ። ኮንትሮልን T ን ኣብ ኪቦርድ ምስ ተንከፍና እዚኣ መፅያ። ስለዚ ሺፍት ንሕዝ፣ ሺፍት ሒዝና ኣብዛ ጫፍ ሒዝና ነንእሳ ማለት እዩ። ምስ ወዳና ኣነ ከምዚኣ ደልየ ኣለኹ። ምስ ወዳኹም ንስኹም ትለቅዋ እታ ክሊክ፣ እታ ሺፍት፣ ሶ ምስ ወዳና ኣብዚኣ መፅያ ራይት ንገብራ ማለት እዩ። ሕጂ ቦታ ንምትሓዝ ክሊክ ጌርና ሒዝና ብሌፍት ክሊክ ቦታ ነትሕዛ ማለት እዩ። ያ፣ ኣነ ሕጂ ቦታ ትሒዘ ኣለኹ ማለት እዩ። ሕጂ እዚኣ ክንፈጥር ከለና ኣብዚ ሌየር ተመሊስና ክንመፅእ ኢና። ስለዚ እቲ ባክግራውንድ ዝብል ከለር ከምዚ ትሪእዎ ዘለኹም ኣብዚ ፃዕዳ ኮይኑ ኣሎ። እዚ ብላዕሊ ዘሎ ከዓ ኢክሊፕስ ዝብል እንዳ ከባብ ነገር እታ ከባብ ዝሰኣልናያ ኣብ ላዕሊ ኣላ። ስለዚ ብሌየሪንግ ቴክኒክ ማለት ኩሉ ግዜ ብላዕሊ ዝኾነ ነገር ቀዲሙ ይረአ ማለት እዩ። ስለዚ እቲ ባክግራውንድ ዝብል ብታሕቲ ኣሎ ማለት እዩ። ሶ ሌየሪንግ ማለት እዚ ይመስል። ሌየር ማለት ብላዕሊ ዝኾነ ኩሉ ግዜ ይረአ ማለት እዩ። ስለዚ ክረአየልና እንደልዮ ነገር ኩሉ ግዜ ብቅድሚት ብላዕሊ ክንገብረሉ ናብዚ ሌየር ማለት እዩ። ስለዚ ንኣብነት እስከ ሓንቲ ፅሑፍ ንፅሓፍ ኣብዚኣ። እዛ T ትብል ተኪፍና ሽዑ ኣብዚኣ መፂና ከለር ክንመርፅ ኢና። ናይቲ ፅሑፍ ከለር ንኣብነት ሕጂ እውን ናብ ሰማያዊ ንኸይድ እሞ ኦኬ ንበላ። ሽዑ ኣብዚኣ መፂና ክሊክ ንገብር። ያ ክሊክ ምስ ገበርና ንኣብነት እስከ ብናተይ ሽም ንፅሓፎ። T ቦይ ቢኒ። ኦኬ፣ ምስ ወዳእና ኮንትሮል A ንሕዝ ንምዕባይ። ኮንትሮልን A ናብ ኪቦርድ ምስ ተንከፍና ኣብዚኣ መፂና ብዙሕ ዓይነት ቁፅርታት ኣለዉ መዕበይ። ንኣብነት 48 ንገብሮ። እዚ ሕጂ ብጣዕሚ ስለ ዝዓበየኒ ቁሩብ ከትሕቶ ናብ 24 ከባቢ። ኦኬ፣ ራይት ንበላ እሞ ከምቲ ዝበልኩኹም ኩሉ ግዜ ሓደ ነገር ሰሪሕና ናብ ሙቭ ቱል ኢና ንምለስ። ሙቭ ምስ ሓዝና ምስ ተንከፍና ናብ ፅሑፍና መፂና ንጎኒ ንገብራ ማለት እዩ። ያ ከምዛ ትሪእዋ ዘለኹም ብጎኒ መፂኣ ኣላ ማለት እዩ። ሕጂ ኣብቲ ስክሪን ተደርዲራ ኣላ ክልቲኦም። ስለዚ ኢክሊፕስ ትብል ብታሕቲ ኣላ፣ ፕሪቲ ቦይ ትብል ከኣ ብላዕሊ ኣላ እታ ፅሑፍ። ስለዚ ንኣብነት ካልእ ነገር ዘይንወስኸሉ፣ ከለር ንወስኸሉ፣ ካልእ ሼፕ ንወስኽ እሞ ከለር ንወስኽ። ንኣብነት እዛ ፖሊጎን ትብል ኣላ ንተንክፍ እሞ ከለር ካልእ ዓይነት ከለር ንምረፅ። ንኣብነት ኣነ ብጫ መሪፀ ኣለኹ። ምስ ወዳእና ኦኬ። ሽዑ ንስኣላ እታ ፖሊጎን። ኦኬ። እዚኣ ትመስል ማለት እዩ። ምስ ወዳእና ከምቲ ኣንተ ዝበልናዮ ኣብ ሙቭ ንመፅእ ማለት እዩ። ሽዑ ሒዝናዮ ናብ ደለናዮ ቦታ ንወስዳ ማለት እዩ። ንኣብነት ከምዛ ትሪእዋ ዘለኹም ኣነ ኣብታ ማእኸል ናይ ከባብ ገይረ ኣለኹ። ንምንታይ ብላዕሊ ኮይና ተሪኣ ኣላ እታ ብጫ? ሕጂ ዝገበርናዮ ብላዕሊ ስለ ዘላ ኣብዚ ፖሊጎን ኣብዚ ሌየሪንግ ኣብዚ ሌየር ማለት እዩ። ስለዚ ንኣብነት ብታሕቲ ንግበራ እስከ ትሕቲ እቲ ኢክሊፕስ ወይ ከዓ ተኸቢብ ማለት እዩ። ሒዝና ናብ ታሕቲ ነውረዳ ተኸዊላ ማለት እዩ። ስለዚ ብሌየሪንግ ቴክኒክ ኩሉ ግዜ ብላዕሊ ዝኾነ ነገር ይረኣይ ማለት እዩ። ስለዚ ናብ ዝነበረቱ ንምለሶ። ያ ሕጂ ብላዕሊ ስለ ዝኾነት ኣብዚ ኣብ ሌየርስ ብላዕሊ ስለ ዝኾነት እሳ ብላዕሊ ትረኣየላ ማለት እዩ። ስለዚ ሌየሪንግ ብጣዕሚ ቀሊል እዩ፣ ቀሊል ነገር እዩ። ንኣብነት እዚ ብድሕሪትካ ባክግራውንድ ከለር ዩኒክ ወይ ከዓ ፍሉይ ዝኾነ ነገር እስከ ነእትወሉ። ኣብዚ ትሪእዎም ዘለኹም ብዙሕ ዓይነት ቱላት ኣለዉ። ስለዚ ኣብዚ ከም ትሪእዎ ዘለኹም እዚኣ ንትንክፍ። ሽዑ ብዙሕ ዓይነት ኣሎ። ሶሊድ ከለር፣ ግሬዲየንት፣ ፓተርን፣ ብራይትነስ፣ ኮንትራስት፣ ሌቭልስ፣ ከርቭስ፣ ብዙሕ ዓይነት ቱል ኣሎ። ንኣብነት ግሬዲየንት ንበሎ። ግሬዲየንት ምስ በልናዮ ብጫ መፅዩ ከምዚ ዓይነት ከለር። ንሕና ከም ስለ ዝደለና ንተንክፎ እዚኣ። ዝተንከፍናዮ ንኣብነት ፕሪሴት ኣሎ እዚ ዝተቐመጠ። ንግስ ናይ ባዕልና ዘይንፈጥር። ንኣብነት ናብዚ ንምፃእ እሞ ከምዚ ስራስ ከለር ዝኾነ ነገር ንምረፅ። ንኣብነት ያ ስራስ ዝኾነ ነገር ከለር ሓደ ኣብዚኣ ኣብ ከለር ክልተ ኸ ደብል ክሊክ ንግበረላ። ደብል ክሊክ ምስ ገበርና ናብ ቆፃል ቀጠልያ ካብኡ ነብስታት ነገር ኦኬ፣ ድምቕ ዝበለ ቀጠልያ ንግበራ እሞ ኦኬ ንበላ። ምስ ወዳእና ኦኬ ንበላ። ሽዑ ኣብዚ ግሬዲየንት መስተኻኸሊ ብዙሕ ዓይነት ኣሎ። ንኣብነት ራዲያል ዝብል ኣሎ። ራዲያል ተጌርና ከምዚ ዓይነት ቅርፂ ይበና። እንተደሊና ኣንግል ዝብል ኣሎ። ናብ ሓደ ኣንግል ናብ ሓደ ኩርናዕ ዝኸደ ማለት እዩ። ሪፍሌክትድ እንተኢልና ከምዚ እንተደሊና ኸ ናብ ዲያመንድ ዓይነት ነገር ዝተፈላለየ ዓይነት ቅርፂ ስለ ዘሎ እስከ ንኣብነት ዲያመንድ ንግበሮ እሞ ስኬል ንግበሮ ቁሩብ። ስኬል ማለት ሳይዝ ንወስኸሉ ቁሩብ። ያ ከምዚ ጌርና የላ ማለት እዩ። ኦኬ፣ ካልእ ከም መማረፂ ሪቨርስ ዝብል ኣሎ። ሕጂ ዝገበርናዮ ብተቃራኒ እዩ ማለት እዩ። ኣንፃሩ ምስ ገበርናዮ ከምዚ ዓይነት ሪዛልት ይበና። ስለዚ ከምዚኣ ስለ ዝደለና ንሕና ወዲና ኦኬ ንበላ። ወዲና ኣለና። ከምዚ ትሪእዎ ዘለኹም ኣብታ ግሬዲየንት ትብል ተሪናያ ቦታ ኣበይ? ትሕቲ ፖሊጎን ዝብል እዛ ቅርፂ ማለት እዩ። ትሕቲ እዛ ብጫ እዚኣ፣ ትሕቲ እታ ፅሑፍትን ትሕቲ እታ ከባብ ሰማያዊት ማለት እዩ። ንምንታይ? ብድሕሪት ከም ባክግራውንድ ናይ ድሕሪት ከለር ክንጥቀመሉ ስለ ዝደለና ማለት እዩ፣ ብሌየሪንግ ቴክኒክ ማለት እዩ። ስለዚ ንኣብነት እዛ ባክግራውንድ እዚኣ ነጥፋያ፣ ሎክ ዝኾነት ሎክ ኮይና ኣላ እዚኣ፣ ክፈታ እዚኣ ደብል ክሊክ ንግበረላ። ኖ፣ ኣብታ ቁልፊ መፂና ዝተቆለፈት ደብል ክሊክ። ያ፣ ደብል ክሊክ ምስ ገበርናላ ተኸፊታ ኣላ። ስለዚ እዚ የድልየና፣ ካንስል ንበሎ። እዛ ናይ ዓይኒ ምልክት እስከ ንጥፋእ እያ። ከምዛ ትሪእዎ ዘለኹም ናይ ዓይኒ ምልክት ምስ ጠፍአት ከምዚ ዓይነት ሉክ ክበና ክኢሉ ማለት እዩ። እዚ ብጣዕሚ ቀሊል እዩ። ፎቶሾፕ ብጣዕሚ ዝቐለለ፣ ወዲያው ቀልጢፍካ ክትለምዶ ትኽእል ዓይነት ናይ ግራፊክስ መስርሒ ቱል እዩ። ሶ ንኣብነት እስከ ብኻልእ ዓይነት ወይ ንርኣዮ። ኤክስ ንበሎ። ኣንቶይ ክሬት ኒው ኢልና ኢና ጀሚርና ነርና። ኣብዚ ኸዓ ኦፕን ንብሎ። ሽዑ ናብ ዳይሬክተሪ ወሲድና ማለት እዩ፣ ናብ ቦታና። ስለዚ ኣበይ ከም ዘቐምጥናዮ ስእልና ንደልዮ። ንኣብነት ስእሊ ኢና ደሊና ዘለና። ንኣብነት እዛ ስእሊ እዚኣ ነእትዋ። ክሊክ ጌርና ኦፕን ንበላ። ኦፕን። ሶ ኦፕን ምስ በልናዮ ስእሊ ተኸፊትና ኣሎ ከምዚ ትሪእዎ ዘለኹም። ንኣብነት ቁሩብ ናይ ከለር ኣድጀስትመንት ንምግባር ተደሊና ናብዛ ቦታ እዚኣ ንመፅእ። ፊልተር፣ ካሜራ ሮ ፊልተር ትብል ኣላ። ናብዚኣ ምስ መፃና ቤዚክ መሰረታዊ ዝበሃሉ ነገራት ኣብዛ ቅድሚ እዚኣ ኣብ ፊት ንፊት ፔጅ መፂኡልና ኣሎ። ንኣብነት ቴምፕሬቸር፣ ቲንት፣ ኤክስፖዠር ገለ ዝብል ኣሎ። ቴምፕሬቸር ማለት ከም ዋይት ባላንስ ኣብ ካሜራ ማለት እዩ። እዚ ንኣብነት እቲ ለውጢ ክትሪእዎ ትኽእሉ ኢኹም። ንኣብነት ቁሩብ ናብ ቀይሕ ወገን ንሃባ። ከምዚ ናይ ሰንሴት ሉክ ወይ ከዓ ናይ ፀሓይ ዕራርቦት ዓይነት ሉክ ክህበና ማለት እዩ። ፕላስ ናብ ቫይብራንስ ቁሩብ ንሃቦ። ሽዑ ኮንትራስት ሽዑ ሃይላይት ኣሎ። ሃይላይት ማለት ብድሕሪት ትሪእዋ ዘለኹም ፃዕዳ ፃዕዳ ኢሜጅ ዘሎ ማለት እዩ። ብራይትነስ ዘሎ። ሻዶስ ዝብል ከ ኣሎ፣ ናይ ሻዶ ማተር ናይ ፅላሎት ማለት እዩ፣ ንመመጠኒ ማለት እዩ። ስለዚ ሳቹሬሽን ቁሩብ ንሃባ። ንኣብነት እዚ ቤዚክ ኣድጀስትመንት፣ ቤዚክ መሰረታዊ ዝበሃል ነገር፣ ግሬድ ኣይገበርና፣ ጀስት ኮሬክሽን ጥራይ ኢና ሰሪሕና። ስለዚ ነዚ ንምርኣይ ቢፎር ኤንድ ኣፍተር እንታይ ሰሪሕና፣ እዚኣ ክሊክን ኦን ኦፍ እንዳገበርና ክንሪኦ ንኽእል ኢና እቲ ዝሰራሕናዮ ስራሕ ማለት እዩ። ንኣብነት ከምዚ ነይሩ ናብ ከምዚ ተቐይሩ ማለት እዩ። ከምዚ ነይሩ ናብ ከምዚ። እዛ ናይ ካሜራ ዓይኒ ዘላቶ ቤዚክ ይበሃል እዚ ቦታ እዚ ብሓፈሻ። ናብ ከለር ግሬዲንግ ገለ ተደሊና ኸዓ ከርቭስ ኣለኩም፣ ዲቴይል ኣሎ፣ HSL፣ ናብ ስታት ኩሉ ዘሎ ናይ ከለር ግሬዲንግ ቱላት እዮም። ስለዚ ንሕና ቤዚክ ኢና ክንሰርሕ ደሊና። ስለዚ ስለ ዝወዳእና ኦኬ ክንብሎ ኢና ማለት እዩ። ከምዚ ትሪእዎ ዘለኹም እቲ ፎቶ ፍሉይ ለውጢ ገይሩ ኣሎ፣ ዝተፈለየ ለውጢ ገይሩ ኣሎ ማለት እዩ። ሶ ቤዚክ ኣድጀስትመንት ናይ ፎቶ እዚ ይበሃል። ንኣብነት እስከ ገዛ ፈፀጋ ገለ ተልይዋ ንርኣየ፣ ካልእ ዝፀር ነገር ተልይዋ። ከምቲ ኣንቶይ ዝበልኩኹም ነዚ ዙም ንምግባር ኮንትሮል ፕላስ፣ ኮንትሮል ወይ ከዓ ምድማር ማለት እዩ። ኣብ ኪቦርድና ትንክፍ ማለት እዩ። ስለዚ ኣነ ዙም ገይረ ኣለኹ። ዙም ስለ ዝገበርኩ ንጎን ስክሮል ንምግባር ስፔስ ባር ንሕዝ ወይ ከዓ ስፔስ ናይ ኣብ ኪቦርድ ዘለና ስፔስ ማለት እዩ፣ ወይ ከዓ ከፋት ንገብረሉ ማለት እዩ። ስፔስ ሒዝና ሽዑ ክሊክ ጌርና ነዛ ናይ ኢድ ኣይከን ትመፅልና ኢና። ከምዚኣ ጌና ንርአ። ንኣብነት ቁሩብ ፈፀጋ ኣለዋ። ስለዚ ናብዛ ቦታ እዚኣ ናብ ሌየር ንመፅእ እሞ ቅድሚ ምጅማርና እዛ ቁልፊ ክንከፍታ ኣለና። ደብል ክሊክ። ነዚኣ ንምፅራይ ናብዛ ቱል እዚኣ ክንመፅእ ኢና፣ ሂሊንግ ብራሽ ቱል ትብል። ናብዚኣ ምስ መፃና ፕላስ ፕላስ ጌርና ዙም ንገብራ ኢና። ምስ ወዳእና ናብዚኣ ቦታ መፂና ሃርድነስ ቁሩብ ክነጉድለላ ኢና። ሃርድነስ እያ። ሽዑ ናብዚኣ መፂና ኣልት እንዳሓዝና ሳምፕል ካብቲ ፅሩይ ቦታ ንወስድ። ስለዚ እዛ ሕጂ ፅሩይ ቦታ ስለ ዝኾነት ናብታ ፈፀጋ ዘለዋ ቦታ መፂና ንትንክፋ። ቁሩብ ሳይዝና ቀኒስና ሕጂ እውን ካብ ፅሩይ ቦታ ናብቲ ቁሩብ በሰላ ዘለዋ ከባቢ እንዳወሰድና፣ ሕጂ እውን ሳምፕል ኣልት እንዳገበርና ክሊክ ክሊክ እንዳገበርና ከምዚ ክነፅርዮ ንኽእል ኢና። ኣብዚኣ እውን መፂና ኣልት ሒዝና ሳምፕል ወሲድና ኣብዚኣ መፂና ክሊክ። ከም እትሪእዎ ዘለኹም ካብቲ ዓንቶይ ዝነበሮስ ፀርዩ ኣሎ ማለት እዩ። እዚ ዙም ኣውት ንምግባር ከምቲ ዓንቶይ ኮንትሮል ማይነስ ዝብልኩኹም ከምዚኣ ጌርና ፎቶ መሰረታዊ ኣድጀስትመንት ወይ ከዓ መሰረታዊ ቤዚክ ዝበሃል ነገራት ክነስተኻኽል ንኽእል ኢና ማለት እዩ። ሶ ሎማዓንቲ ዝረኣናዮ፣ ሶ ንሎማዓንቲ ዝሓዝናዮ እዚ ነይሩ፣ እቲ መሰረታዊ ቤዚክ ዝበሃል ናይ ኣዶቤ ፎቶሾፕ። ሶ ንሎማዓንቲ መሰረታዊ ዝበሃል ቤዚክ ዝሓዝናዮ፣ ሶ ንሎማዓንቲ ቤዚክ ዝበሃል ኣድጀስትመንት ፎቶሾፕ ቤዚክ ካብ ኣከፋፍታ ጀሚርካ ክሳብ ቤዚክ ኣድጀስትመንት። ሶ ንሎማዓንቲ ቤዚክ ዝበሃል ነገር ርኢና ኢና። ካብ ኣከፋፍታ ጀሚርና ክሳብ መሰረታዊ ምስትኽኻል ፎቶን ግራፊክስን ፕላስ ምክፋትን ማለት እዩ። ፎቶን ግራፊክስን ከመይ ጌርና ነስተኻኽል ንኸፍት ርኢና ኣለና። ስለዚ ነቲ ዝሰራሕናዮ ስራሕ ከዓ ከመይ ጌርና ሴቭ ክንገብር ኢና ክንርኢ ኢና። ስለዚ ኩሉ ግዜ ስራሕ ምስ ወዳእና ናብዛ ሙቭ ቱል ከምቲ ዓንቶይ ዝበልኩኹም ንመፅእ ኢና። ሽዑ ፋይል ኢልና ሴቭ። ሴቭ ምስ በልናዮ እዚ ቦታ እዚ ተኸፊቱልና። ስለዚ ናብ ድልናዮ ቦታ መፂና፣ ንኣብነት ኣነ ዴስክቶፕ ናብኡ መፂና ሽም ክንህቦ ኢና። ኮሬክት ኢለ ሽም ሂበ ኣለኹ። ፎርማት ከዓ ክንመርፀሉ ኢና። ሴቭ ኣስ ታይፕ ዝብል ኣሎ። JPEG። እዚኣ እዚ ዓይነት ፎርማት ኣሎ። ኣብዚ ንኣና ግን ዝኸውን JPG፣ JPG። ሽዑ ሴቭ፣ ሽዑ ኦኬ ንብላ። ሴቪንግ ኢላ ኣብዚ ወዲኣ ኣላ ማለት እዩ። ስለዚ መሰረታዊ ኣድጀስትመንትን ኣከፋፍታ ሶፍትዌር ክሳብ ሴቭ ነዚ ይመስል። ኣብ ኣድቫንስድ ወይ ከዓ ኣብቲ ካልኣይ ክፋል ሞር ኣስፍሕ ኣቢልና ንርእየሉ ብዛዕባ ከለር፣ ብዛዕባ ቱላትን ብዛዕባ ካልኦት ነገራት ንርእየሉ ናይ ፎቶሾፕ ቱቶሪያል ፓርት 2 ክመፅእ እዩ። ስለዚ ሰብስክራይብ፣ ላይክ፣ ሼር ግበሩ። ኣብ ቀፃሊ ቪድዮ ክንራኸብ ኢና። Thank you.